عز السلام تانا تقبلوا فنوا ايري تي في عب مكتال تركبوز خبركم تخاتلتي كما يتوعلوا رحس بعل مسكل نملا حزب ايرتران حيلتات مكل خالونا تمننا نلومي عربي 27 مسكرم فرق معاتن فرقان سدالوا هاغراونا هاغرون زيناتات حيزلكم قريبا زلهو بيتروس منكسين مكتالكم بخبرنا عدمكم بقندي ارست زينا نفلم بعل مسكل لومي عب ملا هاغر بلعل معرك تخبيرون لوق إيرترا عب نيويورك أبستغانع قلنا وأخيباتات مركز إيرترا زنتر مدرتات أسمعوا عالم لخاوي معلت مكل صار حمام عود كلبي بدرجة هاجر نشاوعي جزية تذكيرا بريزيدنت بوتين هاجرو عب تتكاملت نكرسة وعطوار نتصنحا سرة منت كتكير زخل تزازا محلاليفون يوكرين تتكامل زلا وتهدراون وات درجة كله كاب هاجرات معراب كم اتراقبوت أمينة منغستي بوليفيا بسنكي حركات بارع مرور وتصنع وان حركات دنقاقة حولجون بعل مسكل لومي عب ملا هاجر بلعل معرك تخبيرو نتي سنة سرعة استخدتالي نتاني عبيو نزدالو تسابساب يناس أبراهام كقربين بعل مسكل لومي 17 مسكرم كلتاشان 17 جز مالت 27 مسكرم كلتاشان 24 عامة مهرت عب ملا حجر بخبز بلا معرك تخبيرو كاب ساعة شوعة نقوها بس مرامي إلى بحتي مسكرم أبستخيده لعلو السبب السلطان منجستن جنبارن بوصانا بوتات ليكاني باباساتن عبير تراز مدبروم ديبلوماسينياتات كمون مرحت هايمانوتن بعشحات تقصروا مؤمنان استرخبوا سنة سرعات بوصو أبونا بيتروس عقاب منبر قدوس سينودوس أرثوذكس توحدو بيت كريستيان إيرترا مخفت صلوت مسحبو وداسي مريم تعديلون بسبترا لباسيان سرعات قداسي بصيحون بمرحنة دبر جئزان مدهاني عالم جزابان دام سلطان مستمرحة زتمدبو مزمران ليكاونتن سبترا أدبارات ملطانن شبشبان دحر مكياد تمهارو تمرت السنبت نتبع الزن صبارق منفساو مرئيت أغريبام حلافي سبكت وانجيل ممهر سمعون بيانا أبزهابو نتاريخاوي أمتاطان ترجمن بعل مسكال زملكت أستمرو هايمانتاون هاجراون بعلاتنا بتبعاتن حاجوسن كنخبر كبرت هيوتهم نزوفيو سماعتات كبرن مسجانان يبصح يوم دحر مبال بحدنتن تمرتن نهاجرنا بزجباء كنجلجلن سناي كنحسبن كمون ولا الدين دقم بمنفساون هاجراون كبرتات كخسكسو بمزققار سناي زمن تمنيهم أبمود داتا مهللا دحر مبصح بوصو أبونا بيتروس نداميرا بربعة مأذن باريخوم شق بمبراح بسام حداري زوبا مأكلاتو فساهية هايل بمخان نداميرا وليعوم ببراكين صلوتن دما نايتبعال فصامي خوينو تساتفتي أبزهاب وقال نمد لحزبي إرترا وشتن وصعن كمون نجاقانو حيلتات مكلخال سناي منيتهم قليصهم عب مبل 79 وعلى حافشة بايتو حبرات هاجرات ساتف زلو بمنيستر قدات وصايات عثمان صالح استمرحة لأخ إرترا بعسران حموشتن مسكرم عب كلتا قدناوي أخيباتات تساتفون مدرتات أسمعون بزعب عزيز توهادة تحستر له قر مسكال قرز جير كقربايون بمنستر قدات وصاي أتو عثمان صالح استمرح لوخ إرترا أب نيويورك قوني مبل 79 وعلى حفشة وبايت حبرات هاجرات بعسران حمشتن مسكرم أب زتقانع نملآت صفحي بحرن أقداسنت خصوص سب أو دقف نسودان نزملكت أخيبات تساتفهم
ሚኒስተር ዑስማን ንመልአት ጽፍሒ ባሕሪ ኣብ ዝምልከት ኣኼባ ላዕለዎት ሰመዚ ኣብ ዘስምዖ መደረ ኤርትራ መሰረታዊ ሕንጸጻትን ማያዊ ዶባትን ክዕቀብ ልኡላውን ሕጋውን መሰላት ሃገራት ኣብ ማያዊ ግዝኣታት ብመሰረት ኣህጉራዊ ሕግታት ክኽበር ከምኡውን መገመግምቲ ማያዊ ኣካላት ዝኾነ ሃገራት ኣብ ምውሓስን ምምዕባልን ዘላቕን ርጉእን ማያዊ መሓድሮ ኣበርክቶን ኣገዳስን ግድነታውን እዩ ዝብል ጽኑዕ እምነት ከም ዘለዋ ገሊጹ ሚኒስተር ዑስማን ኣስዒቡ ኤርትራ ስጋኣታት ምልኣት ጽፍሒ ባሕሪ ናይ ሓጺርን ርሑቕን በድሆታትን ንምግጣም ከምኡውን መሰላት ህይወትን ባህልታትን ዝተሃስዩ ወገናት ንምኽባር ምምዕባል ሓበራዊ ርድኢትን ምውሳድ ዝጭበጥ ስጉምታትን መሰረታዊ ምዃኑ ከም እትኣምን ብዝርዝር ኣብሪሁ ቁልጡፍ ስጉምቲ ዘይምውሳድ ዘኽፍሎ ዘሎ ዋጋ ብዝብል ኣርእስቲ ኣብ ዝተቃንዐ ኣብ ኣገዳስነት ምቕራብ ህፁፅ ሰብኣዊ ሓገዝ ንሱዳን ኣብ ዘስምዖ መደረ ድማ ሚኒስተር ዑስማን ጽኑዕ ደገፍ ኤርትራ ንህዝቢ ሱዳን ብምርግጋጽ መንግስትን ህዝብን ኤርትራ ዘለዎም ጸጋታት ውስን እኳ እንተኾነ ንሕዋት ሱዳናውያን ጸግዒ ብምዃንን ምቕሉል ደገፍ ብምግባርን ምሕዝነቶም ከም ዘርኣዩ ኣረዲኡ ሰብኣዊ ቅልውላው ንምውጋድ ህፁፅን ኣጠቓላልን ምቁራጽ ተኽሲ መሰረታዊ ስለ ዝኾነ ነዝን ምርጋጽ ኣብ ዝዓለመ ዲፕሎማስያዊ ጻዕርታት ኤርትራ ምስ ኣገደስቲ መሻርክቲ ወገናትን ዞባዊ ተበግሳትን ተዋሂዳ ትሰርሕ ከም ዘላ ዝገለጸ ሚኒስተር ዑስማን ሱዳናውያን ዝውንንዎን ደገፍ ጎረባብቲ ሃገራት ዘለዎን ጸንባሪ መስርሕ ሰላም ክህሉ ኣበርቲዓ ከም ትሰርሐሉ ኣረጋጊጹ 28 መስከረም ትዝከር ዓለም ለኻዊ መዓልቲ ምቁጻር ሕማም ዕቡድ ከልቢ ኣብ ሃገርና ሎሚ ዓመት ንሻዋዒ ግዜ ትማሊ 26 መስከረም ኣብ ኣዳራሽ ሃገራዊ ኮንፌደሬሽን ሰራሕተኛታት ኤርትራ ተዘኪራ ህዝባዊ ርክባት ሚኒስትሪ ሕርሻ ንዝለኣኾ ዜናዊ ጸብጻብ ዳናይት ገብሪ ህይወት ከተቕርበ እያ 28 መስከረም ዓለም ለኻዊ መዓልቲ ምቁጽጻር ሕማም ዕቡድ ከልቢ ደረት ሕማም ዕቡድ ከልቢ ንምብታኽ ኣኽላባትና ንኽትብ ብዝብል ቴማ ኣብ ኣዳራሽ ሃገራዊ ኮንፌደሬሽን ሰራሕተኛታት ኤርትራ ተዘኪራ ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምሎሶም ኣብ ዘስምዖ ቃል እቲ ዕለት ሕብረተሰብ እኹል ኣፍልጦ ከም ዝህልዎ ንምግባርን ነቲ ሕማም ንምግታእ ዝተኣትወ መብጻዕታት ብሓባር ንምትግባርን እተዘኻኽር ምዃና ብምጥቃስ ነቲ ሕማም ንምቁጽጻርን ድሕነትን ኣፍልጦን ሕብረተሰብ ንምውሓስን ሰፊሕ ስራሓት ከም እትዓምሕ ሓቢሩ ሕማም ዕቡድ ከልቢ ብደረጃ ዓለም ዓመታዊ ጠንቂ ሞት ኣስታት 59,000 ሰባት ከም ዝኾነ 95 ሚእታዊት ካብዚ ድማ ኣብ ኤስያን ኣፍሪቃን ከም ዘጋጥም ዝሓበረ ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ናንሶ ኤጆፎር ቁጽጽር ናይዚ ሕማም ምኽታብ ኣኽላባት ጥራሕ ስለ ዝኾነ ኩሎም ኣባላት ዕቱብን ውህዱን ጻዕሪ ከካይዱ ጸዊዑ ንውድብ መግብን ሕርሻን ኣብ ኤርትራ ወኪሉ ቃል ዘስምዐ ኣቶ ቴድሮስ ሰሎሞን ብወገኑ ኣብ ምሕያል ኣገልግሎት ጥዕና እንስሳ ምድንፋዕ ሓበራዊ ኣተሓሕዛ ከምኡውን ኣብ ምስሳን ዘለቕቲ ወፍርታት እቲ ውድብ ምስ ኤርትራ ኣብ ቀጻሊ ሽርክነታዊ ጽምዶ ከም ዝርከብ ኣረዲኡ ኣብታ ኣጋጣሚ ኣብ ህሉ ኩነታት ምልላይ ቅምሶን ምምርማርን ቁጽጽራውን ውሸባውን ንጥፈታትን ከምኡውን ምውሻብን ሃድንን ፋሉላት ኣኽላባትን ጽልዋ ሕማም ዕቡድ ከልቢ ኣብ ህዝባዊ ጥዕናን ዘተኮሩ መጽናዕተ ወረቓቕቲ ቀሪቦም ብመሰረት ወረቓቕቲ ኣብ ዝሓለፈ 7 ዓመታት ኣብ ሃገርና ልዕሊ 15,000 ዝነበረ መጠን ሸፈነ ክታበት ኣኽላባት ብልዕሊ 3 ዕጽፊ ከም ዝወሰኸ ተገሊጹ ተሳተፍቲ ኣብ መወዳእታ ብዝሕን ኣተሓሕዛን ኣኽላባት ብደቂቕ ክጽናዕ ጠንቂ ምብዛሕ ፋሉላት ኣኽላባት ዝኾኑ ዘለዉ ጓሓፋት ብኣጋ ክውገኑ ፋሉላት ኣኽላባት ንምውጋድ ዘኽእል ውፅኢታዊ ሜላን ኣማራፅን ክናደ ዝተኸትቦ ኣኽላባት ወረቐት ምስክር ክሕዙ ብቑዕ መወሸቢ ቦታታት ኣብ መላእ ሃገር ክዳሎ ዝብልን ካልእን ርእቶታትን ለበዋታትን ኣቕሪቦም ኣብ ንዞባ ዒላ በርዒድ ኣፍልጦ ሓረስቶት ኣብ ምሩፅ ዘርኢ ክብ ንምባል ዝተወደበ ስልጠና ካብ 20 ክሳብ 22 መስከረም ብክኢላታት ሕርሻ ተዋሂቡ እቲ ካብ ኩለን መምሕዳራት ከባቢ ንዝተወከሉ 42 ሓረስቶት ዝተዋሃበ ስልጠና መረዳእቶም ኣብቲዮም ሕማማትን ባልዓትን ዝፃወሩን ኣብ ሓፂር ግዜ ዝኣቱን ምሩፃት ኣዝርእቲ ብምዕባይ እቶትን እቶታውነትን ምብራኽ ዝዓለመ እዩ ሰልጠንቲ ብተወሳኺ ኣብ ከባቢኦም ንዝርከቡ ሓረስቶት ከስተምህሩን መራኽብቲ ምስ ሚኒስትሪ ሕርሻ ኮይኖም ክዓዩን ምዃኖም ኣብቲ ኣጋጣሚ ተገሊጹ ካብ ኣሰልጠንቲ ኪላ ስነ ብቑሊ ኣቶ ገብሪ ህይወት ኣብርሃም ሰልጠንቲ ንዝቐሰምዎ ትምህርቲ ብዝግባእ ኣብ ተግባር ብምውዓል እቶትን እቶታውነትን ከበርኹ ትፅቢት ከም ዝግበረሎም ብምሕባር ኣብ ከባቢኦም ንዝርከቡ ሓረስቶት ከስተምህሩን ምስ ኪላታት ሕርሻ ጥቡቕ ርክብ ክገብሩን ተላብዩ ሰልጠንቲ ብወገኖም እቲ ትምህርቲ ንዝጸንሐ ማፍልጦ ዘበርኽ ምዃኑ ብምሕባር ብሰፍሐ ክቕጽል ተላብዮም
ትሕዝቶ ሃገራዊ ባንክ ደም ብምስሳን ዘይትትካ ህይወት ንምድሓን ኣብ ዞባ ማእከል ዝነጥፉ ኣባላት ዝተፈላለያ ትካላት ካብ 23 ክሳብ 26 መስከረም ብዝወሰድዎ ወለንታዊ ተበግሶታት 96 ከረጢት ደም ለጊሶም በዚ መሰረት ኣባላት ዓንበርበብ ሸር ካምፓኒ 27 ከረጢት ተማሃሮ ቤት ትምህርቲ ምሕደራን መሪሕነትን ሚኒስትሪ ምክልኻል ኣብ ገዛማንዳ 18 ከረጢት ሰራሕተኛታት ጨንፈር ሕግን ስርዓትን ዞባ ማእከል 10 ከረጢት ሰራሕተኛታት ማእከላይ ቤት ጽሕፈት ሚኒስትሪ ሕርሻ 19 ከረጢት ኣባላት ማእከላይ ቤት ጽሕፈት ምምሕዳር ዞባ ማእከል ድማ 22 ከረጢት ደም ለጊሶም ልክስ ደም ጻውዒት ዘየድልዮን ንኹሉ ሕብረተሰብ ብማዕረ ዝምልከት ሰናይ ተግባር ዝበሉ ኣዋሃድቲ ልክስ ደም ኣብተን ትካላት ኣብ መጻኢ ብዝለዓለ ውዳበ ከም ዝደፍኡሉ ኣረጋጊጾም ኣብቲ መደብ ዝተሳተፉ ሰራሕተኛታት ድማ ህይወት ካብ ምድሓን ዝዓቢ ዓስቢ ከም ዘየለ ብምጥቃስ ልክስ ደም ኣብ ርእስቲ ህይወት ውፅዓት ወገናት ምድሓን ኩነታት ጥዕናኻ እውን እትፈልጠሉ ስለ ዝኾነ ድርብ ረብሓ ከም ዘለዎ ገሊጾም ንሳቶም ኣስዒቦም ብሰንኪ ስእነት ደም እትሓልፍ ህይወት ከይትህሉ ኩሉ ዜጋ ብውልቂ ይኹን ብጥርኑፍ ደም ክልግስ ተላብዮም ዝኸበርኩም ተኸታተልቲ ዝስዕብ ሃገራዊ ዜናታት ፕሬዚደንት ሩሲያ ቭላድሚር ፑቲን ሃገሩ ኣብ ተጠቃምነት ኑክሌሳዊ ኣጽዋር ንዝጸንሓ ሰረተ እምነት ክትቅይር ዘኽእል ትእዛዝ ኣመሓላሊፉ ብመሰረት ትእዛዝ ፕሬዚደንት ፑቲን ዝኾነት ኑክሌሳዊት ሃገር ኣብ ልዕሊ ሩስያ መጥቃዕቲ ምስ እተካይድ ተመጣጣኒ ምላሽ ክወሃባ እዩ ኑክሌሳዊ ኣጽዋር ዘይትውንን ክነሳ ብደገፍ ካልኦት ሃገራት ንሩስያ ምስ እተጥቅዕውን ግዳይ ኑክሌሳዊ መልሰ ግብሪ ከም እትኸውን ፕሬዚደንት ፑቲን ኣነጺሩ ኣብ ልዕሊ ሩስያ ጥራይ ዘይኮነ ኣብ ልዕሊ መሻርክታን ጎረቤታን ዝኾነት ቤላሩስን ክካየድ ንዝኽእል መጥቃዕቲ እውን መልሰ ግብሪ ከም ዝወሃቡ ኣፍሊጡሎ ተኸታኺ ምንቅስቓስ ኪዳን ሰሜን ኣትላንቲክ ኔቶ ሃገሩ ኣብ ተጠቃምነት ኑክሌሳዊ ኣጽዋር ዝጸንሓ ፖሊሲ ክትቅይር ይደፋፍእ ከም ዘሎ ፕሬዚደንት ፑቲን ኣቐዲሙ ምሕባሩ ዝዝከር እዩ ብዘይካዚ ፕሬዚደንት ፑቲን ቁፅሪ ሰራዊት ሃገሩ ብ180,000 ብምውሳኽ ክሳብ መወዳእታ ናይዚ ዓመት እዚ ናብ ኣስታት 2.4 ሚልዮን ክበፅሕ ኣብ ዝሓለፈ ቀረባ ግዜ ትእዛዝ ከም ዘመሓላለፈ ጸብጻባት ይረድኡ ዩክሬን ዳርጋ ኩሉቲ ምስ ሩስያ ኣብ ተካይዶ ዘላ ኩናት እትጥቀመሉ ወታደራዊ ንዋት ካብ ሃገራት ምዕራብ ከም ትረኽቦ ተኣሚና بمسارة حبريتا منستر مكلخال يوكرين لعلي 8 ميتاويت كابتي تتكملو زلا وتادراو نوات قداماو دقف بغندو دما ناي أمريكا مخانة تفليتون اتا حاجز اب 2025 كزايد تصاويت زغربت منستري اب ماكل روسيا متكعت نمفصام زغل ناي نويح حقات ميسايل كلاخ تحساسي بالله زي كمديلون كله بريزيدنت أمريكا جو بايدن هاجرو أستا 8 بليون دولار زقمت توساخي وتادراو دقف ني يوكرين كمته ب 26 مسكرم قليتون زي حدش دقف نويح حقات زونشاف ميسايلات كتقالل كم زغل بريزيدنت بايدن عميت الله منغسي بوليفيا عب سفيح كفال هاجرو بسنكي تخصص زلو حدقا بارع مرور خصوص ناي اوان حدقا دنقاقا اويجو እቲ ባርዕ ዓብ 39 ከባቢታት ተኸሲቱ ከም ዘሎ ዝተቐሰት መንግስቲ ብሰንኩ ልዕሊ 3 ሚልዮን ሄክታር ጫካ ከም ተሃሞኸ ኣረዲዩ እቲ ኣዋጅ ነቲ ባርዕ ንምቁፅጻር ዝሕግዝ ኣህጉራዊ ደገፍ ንምርካብ ዘኽእል ምዃኑ መንግስቲ ቦሊቪያ ሓቢሩሎ ነቲ ባርዕ ዓብ ትሕቲ ቁፅፅር ንምውዓል ኣሃዱታት መጥፋእቲ ሓዊ ፖሊስን ሰራዊትን ዝሳተፍዎ ዘለዉ ሰፊሕ ስርሒት ይካየድ ከም ዘሎ እንተኾነ ግና ዛጊት ንኡስ ክፋሉ ጥራይ ከም ተገተአ ተገሊጹ ኣብቲ ከባቢ ተኸሲቱ ዘሎ ኩቱር ዋዕን ደርቅን ነቲ ባርዕ ንምቁፅጻር ንዝካየድ ዘሎ ስርሒት ይዓናቕፎ ከም ዘሎ እዩ ዝሕበር እቲ ባርዕ ኣብ ዝሓለፈ ልዕሊ 10 ዓመት ኣብ ቦሊቪያ ካብ ዝተኸስተ ተመሳሳሊ ሓደጋታት ዝበርትዐ ምዃኑ እዮም ጸብጻባት ዘረድኡ ኣብታ ሃገር ኣብ 2010 ብዘጋጠመ ተመሳሳሊ ሓደጋ ኣስታት 3 ሚልዮን ሄክታር ጫካ ከም ተሃሞኸ እቶም ጸብጻባት ይሕብሩ جابان تقطعين نطفتات كم مكياد كتحية بحزبايت ريبابليك تشاينا تسويعا تشاينا نزل جلسات جابان بعسران حموشان مسكرم نفلم عوان بمسمر مايات دسيت تايوان مركب وج كم زنك أساقسات دحري مكلحيو أتا مركب وتادراو لمد مكياد بمراخب وج أستراليا نيوزيلاند تسنيا ناب بحر دوب تشاينا كم زغنا عتجليتون
ሚኒስትር ጉዳያት ወጻኢ ህዝባዊት ሪፓብሊክ ቻይና ነቲ ንሉዓላውነትን ግዛታዊ ሓድነትን ሃገሩ ዝጥሕስ ምንቅስቓስ ተሪር ምላሽ ከም ዝወሃቦ አጠንቂቑሎ ኣብቲ ማያዊ ኣካል ዝካየድ ሓበራዊ ልምድ ነቲ ብሰንኪ እጀታ ተፈጢሩ ዘሎ ዘይምቅዳው መሊሱ ዘኽርር ምዃኑ ናይ ቀረባ ተዓዘብቲ ይገልጹ ሃገራት ምዕራብን መሻርክተንን ገስጋስ ህዝባዊት ሪፓብሊክ ቻይና ንምድራት ኣካል ሉዓላዊ ግዛእታ ናብ ዝኾነት ደሴት ታይዋን ተደጋጋሚ ምትእትታው ከካይዳ ምጽንሐን ዝፍለጥ እዩ አህጉራዊ ማዕከል ገንዘብ ማለት IMF ንፓኪስታን ናይ $7 ቢልዮን ተወሳኺ ልቓሕ ኣጽዲቑ እቲ ልቓሕ ኣብ ውሽጢ 3 ዓመታት ዝትግበር ኮይኑ $1 ቢልዮን ካቡ ኣብ ዝቐልጠፈ ግዜ ከም ዝሰጋገር አህጉራዊ ማዕከል ገንዘብ ኣፍሊጡ እዚ ኣብ ዝተናውሐ ግዜ ዝምለስ ልቓሕ እናንቆልቆለ ንዝመጽእ ዘሎ ቁጠባ ፓኪስታን ኣብ ምብርባር እወታዊ ተራ ከም ዝህልዎ ሰመዝታ ሃገር ኣሚቶም ኣለዉ ፓኪስታን ኣብ ዝሓለፈ ወርሒ ግንቦት እውን ካብቲ አህጉራዊ ትካል $3 ቢልዮን ተለቂሓ ምንባራ ይፍለጥ እታ ደቡብ ኤስያዊት ሃገር ካብ 1958 ንድሓር 22 ግዜ ምስ አህጉራዊ ማዕከን ገንዘብ ናይ ልቓሕ ስምምዕ ከም ተፈራረመት ዝጠቐሱ ጸብጻባት ዝለዓለ ዕዳ ምስ ዘለዎን 5 ሃገራት ተሰሪዓ ከም ዘላ ይርድኡ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ በዓል መስቀል ሎሚ ኣብ መላእ ሃገር ብልዑል ማዕርግ ተኸቢሩ ልኡኽ ኤርትራ ኣብ ኒውዮርክ ኣብ ዝተቓንዐ ጎናዊ ኣኼባታት መርገጺ ኤርትራ ዘነጽር መደረታት ኣስሚዑ ዓለም ለኻዊ መዓልቲ ምቁጽጻር ሕማም ዕቡድ ከልቢ ብደረጃ ሃገር ንሻውዓይ ግዜ ተዘኪራ ፕሬዚደንት ፑቲን ሃገሩ ኣብ ተጠቃምነት ኑክሌሳዊ ኣጽዋር ንዝጸንሐ ሰረተ እምነት ክትቅይር ዘኽእል ትእዛዝ ኣመሓላሊፉ ዩክሬን እትጥቀመሉ ዘላ ወታደራዊ ንዋት ዳርጋ ኩሉ ካብ ሃገራት ምዕራብ ከም እትረኽቦ ተኣሚና መንግስቲ ቦሊቪያ ብሰንኪ ሓደጋታት ባርሕ መሮር ህጹጽ ናይ እዋን ሓደጋ ድንጋገ ኣውጁ ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም